أقصد مسجد زي تسرح لك حزي وحنا حزبنا نسرح مسجد تهون اللي تسرح كله معك 100 عامات شح عامات ولا خالد ما يبقى له تاريخ أو نقدر ما نيجي مالك عبي زجورك عبي سرح خايو تاريخ أخلهم كم تفلتوا تناي مدة تاريخ ما تري قبريو ناي مدة تدرس 5 عامات تسنح 8 كفتنيا تري ما قرب مفلقو سلة تقرأ حزبنا سلام دحنا دخم كامي تصنحو كورة تخطتلتي نايس ميديا قبل ما انتي حيزلكم زموصاخو فيديوهات نايسوم زي زلو وقتاوي قدام بوليتيكا كاوزغونو حدا فيديوهات حيزلكم متيلخو كافتم زلو فيديوهات سكي كم مجمريت فيديو ناكتون بزاو زلا ناي دكتور ابي احمد تقلاي مينستر ابي زاري بدقامي تግራይ ክልል ጥሪ ያቀረቡ ስለ ትግራይ ጥሪ ያቀርቡ ይውለናሉ እስኪ አብዘላ ቪዲዮ ሪናን መልስ ኩራታ ዘውቲ ከፍተኛ ጥሪ ማቅረብ መፈልገው ስለ ትግራይ ህዝብ ነው የትግራይ ህዝብ ዲሞክራሲ ይመጣል ሰላም ይመጣል ልማት ይመጣል ብሎ ከማንንም በላይ ልጆቹን ገብሯል አሁን ዛሬ መልካም አስተዳደር ከፍተኛ ችግር ያለው ትግራይ ክልል ውስጥ ነው የትግራይ ክልል የተለየ ነገር ያገኘም ይመስለን ዲሞክራሲ ያለው ይመስለን የተጠቀመም ይመስለን በተለይ ደቡብ ኦሮሚያ አማራ አካባቢ ያለን ሰዎች እባካችሁን የትግራይ ህዝብ አሁንም ውሃ ለመጠጣት ይቸገራል አሁንም ያገኘው አንጃች ትርፍ የለም ሮንግ በሆነ መንገድ ጥቂት ሰዎች ተሳስተው ሲያሳስቱን ወለጋ ጫፍ ያለ ጋዝ ነጋዴም ጭምር በስመ ትግራይ መቅጣት ተገቢ አይደለም ምንም የሚያውቀው ነገር የለም ያገኘው ነገርም የለም ይሄ የምለውን ነገር የማያምን ሰው በፈለገው መንገድ ትግራይ ገጠር ሄዶ ማየት ይችላል ምን ነገረው እውነት ነው ጥቂቶች በስሙ ነግደው ይሆናል እንጂ የትግራይ ህዝብ የተለየ ነገር ያገኘው ነገር የለም ጥቅምም አላገኘም እንብዛም ጥቅምም አይፈልግም የተለየ እንዲደረግለት አይፈልግም ይሄን ታሳቢ አድርጎ በየዞኑ በየወረዳው የሚገኙ የትግራይ ተወላጆች የአማራ ተወላጆች አካባቢያችን ሲኖሩ ወይም ቫይስ ፈርሳ ሲኖር ጥበቃ ማድረግ ኢትዮጵያዊ ባህል መሆኑን ማወቅ አለብን ያብዬ ወደምዬ የሚባል ነገር አይሰራም ሚስተር ኤክስ ተጠፋ ብለን የማያውቁ ሰዎችም ጭምር በዛ ወንጀል ሐሳብ በጥላቻ በቂ ማየት ለኢትዮጵያ አይበጅም እስኪ ኩራታ ዘውቲ ናይ ዶክተር አብይ አህመድ ቪዲዮ ከም ተዝሪያኹም ወይ ዝመስል ትግራይ ናይ ትግራይ ህዝቢ ኣብ ዝሐ ሰዓት እዚ ኣብ ሕማቅ ዝኾነ ደረጃ እዩ ዘሎ ኣይጸብቆን ዘሎ ምንም ነገር ይጥቀምሎ ኢልኹም ኣይትሕሰቡ ኣብ ትግራይ ህዝቢ ናይ ትግራይ ህዝቢ ኣብ ሕማቅ እዩ ዘሎ ይብለና ኣሎ ትግራይ ናይ ትግራይ ህዝቢ ብዝሓለፈ ጦርነት ደቁ ገቢሩ እዩ ንዲሞክራሲ ጽቡቕ ነገር ንከመጽኢሉ ኣብ ዝሐ ሰዓት ግን ዝዋና ካብ ኢትዮጵያ ዘለዋ ክልላት ዝጽገም ዘሎ ህዝቢ ትግራይ እዩ ይብለና ኣሎ እስካ ሓሳብ ታሊኩም ኣብዚ ዶክተር አብይ ዘሎ ሓሳብ ማቦታ ኮመንት ክትገልጹ ትኽእሉ ኢኹም ኩራታ ዘቲ እስከ ንቐጽል ናብቲ ቀጻሊ ዘሎ ቪድዮና ኩስረኩም ገለመለት እቲ ብደርጊ ድጭፍጨፍ ድቅተል ድሕነቕ ድሕረድ ድነበር ህዝቢ ኣይልዕልዎን እዮም حجي نمتى إذا حساب زقرب دلو انت يقبر كم دلوس تاملقتي قلتي أتاد نقركم دلو تاملقتي نزا حدش من إسي ولدو إيرتراوي ناس النت أي تقمكان ناس النت دخلنت حيزو مزيو ناس النت مكر حيزو الكاي مزيو مش إتبقى أخل خاسي حشكا أقهيدهم حجي مش إتبقى أخلنا يحشنا نيرو زولو ترف مرف نايتهم ناي عندنتن ناي حبرتنا أبوتات نورو ولو دقم قوات زيكو كم ناتاتهم ملء حساب زلهم سوات يقلقلوا لهم زي زمس زلو اتمن سيكر دوز قبو زخونة عالم ولا حما منغستي ديكتاتوريا منغستي موناركي شافلاقي فتحاو زي فتحاو منغستي يهلخا لو ألاونة واقع دقاءاتوني ناتنتنا عون عدوني روس هاي نبران ناتنت واقع هزبي ناتنت واقعتهم سماعتاتي ناتنت واقع دم هزبي إرترايو بزخون يخون أبتربيزا مسيخا أبتربيزا خوفا بيلكا إذا منقست مرحنا دو سايم مرحنا نيلكا تكاتع إذا منقست قونا حلو دو أيكون عن صبا حلو دو يتصبق نيلكا دحان كم زيقا تزارب تغليخ ناتنت ناس قونا عدي كونا نيلكا تزارب جن
أبي عدكم متباهي لفلت أبيو اسكي كورات عزوتينا يودد أبا فيديو كم تزريكم ويزبسل حسام تاليكم وحسوق مبوتاكم انت كتقلتوا طوليكم نغطس كان بتغطى الزولو فيديو كسركم أبز خاسكي ستالين أسشوكاي مرة جاي دامت يبلنا لو زلا فيديو سكنو شيرينان ملس አብላችሁ ስትቆዩ መስማት ያለባችሁ በጣም ጉዳዮች አሉ ወቅታዊ ትኩስ ጉዳዮች አሉ ሼር አድርጉት ፕሮግራም ዩቲዩብ ላይ ያላችሁ ሼር አድርጉት ሌሎች ፕላትፎርም ትዊተር ላይ ፌስቡክ ላይ ያላችሁ ሼር አድርጉት ሰብስክራይብ ካላደረጋችሁ ይሄን ቻናል ሰብስክራይብ አድርጋችሁ ፎሎ አድርጉን ቤተሰብ ሁኑ ሚዲያችሁን ደግፉ ይሄን እዚህ ሚዲያ መደገፍ የምትችሉ በየቦታው ሆናችሁ ሜምበር በመሆን አጋር በመሆን በተለያየ መንገድ ሚዲያችሁን ደግፉ አውጥቷል ፋርስ ብለዋችም ሲያስተጋቡ ነበር ስለዚህ ጉዳይ ቲፒኤልኤፍ ምንም አዲስ ነገር አላወራም ስብሰባ ተቀምጠናል ነው የሚለው ስብሰባ ትላንት ነው ዶክመንት የማንበብ ወደ አክቹዋል ማዕከላዊ ኮሚቴ ውድብ ህዝባዊ ሓርነት ትግራይ ህወሓት ስሩዕ አኼባ የካይዳሎ ይዝብል ዘሎ ህወሓት ሎሚ ማዕከላዊ ኮሚቴ ውድብ ህወሓት ካብ ሎሚ 7 ሚያዝያ 2018 ዓመተ ምህረት ጀሚሩ ስሩዕ አኼባና ዘካይ ዘሎ ኮይኑ ኣብዚ ሓዞም መደባት ዘማዕበሉን ዘሎ ጉዳያት ትብዕብ ምቆት ዘትዩ አንፈታት ውሳነታት ከሕልፍ ትጽቢት ይገብር ይብለናሉ ስታሊን ኮራታ ዘቲ እስከዚ ሐሳብ ታሊኩም ሐሳብ ማቦታ ኮመንት ክትገልጹ ትፈልኹም ናጽስ ከናብ ተጻል ዘሎ ቪዲዮና እንዳሎ ኣብዚ ኻስ ኮራታ ዘቲ ናይ ወድ ወረደ ውሕ ዝብል አኽላባት ሰሪድካ ዝልቆ ስልጣን የለን ፖለቲካ ትግራይ ኣብዚ ብትእማን መድረኽ በጽሑ እዩ እንዳሎ رايناي لما عالتي ياو بزعال زلو خونتات ملكت حفشاوي مبرهن ماوي قدم له مبرك واو نير وقن بستفعلالي مخنيات خونتات أوردو أم متشو يخون زول زنق عمام إيو سلازي لو مقن قدن مبرزاد لي سلاز خونا مبركبي ت ناي كوناتات مبرهي او توصل قدات ذات كوري بمجمرة او ارواق زي ديساوا خيدا نيرا ديساوا زنور كوناتات تايو نمنتاي كيدا او انتاي نيرو كاوتاي اذا تمليسا زولي الناموس تتحاذى نجر يتحدى توالنا إنفاكت كالي تعريض الله خناتات تقرأي تاي مسل زبليو حزون ذا الله خناتات تاي تأمن تاي خناتات هنا ذلنا زبلي أو دي أنت مسريتات موركب قندستها كعصرك في الدنيا كله جن كغلطين تمجمرة አዲስ አበባ ምክንያት ዘለሉ ምክንያት አዲስ አበባ ዝኸድ ኩሉ ብናይ ባዕለይ ተወግሶ ኣይኮነን ፃውዒት ተገይሩ ኸይደ ኣብ መጀመርያ ዝነበረ ቅንያት ሪፖርት ናይ ዓመት ሪፖርት ከዳሉ ናይዚ ጊዜያዊ ምሕዳር ተሓቲተ ነይረ ካብቲ ሪፖርት تدالي انفاكت ريبورت مدلاو تالون زنورا جزي حصيري نير سلازي تي ريبورت نا زي تيكونس نا اديساس لازخونا بمحارنيا كون نيرو تريبورت خلطة ملكا نيرو حدا حفش هاو ريبورتي من البات اونلاين تخوينون ن برزنتيشن كتعمل بباوربوينتي خلطة ريبورتي ايضا معاذ مخاضي سرانشو مونتن مثلني እስኪ ኩራታ ዘውሲ ናይ ወድ ወረደ ቪዲዮ ከም ዘሪኹም ወይ ዝመስል አዲስ አበባ ቀድሚ ማዓልታት ኸይዱ ነይሩ ዝኸድ ሁሉ ማንያት ሪፖርት ካቀርብ ዓመታዊ ሪፖርት ካቀርብ ከይደ ነይረ ይዘሉ ዘሎ እስከ ሓሳብ ታሊኩም ሓሳብ ማቦታው ኮሜንት እናገልጽኩም ናጽስ ከናብ ተጻር ዘሎ ቪዲዮና ዓብይ ዝገብረካ ዓብይ ስራሕካ እዩ ታሪክ አኹልኩም ከም ትፈልጥዎ ትናይ ሞዳታ ታሪክካ ማተር ይገብር እዩ ናይ ሞዳታ ታደሰ 50 ዓመት ሲጽናሕ 80 ዓመት ሲጽናሕ مودعته مسل تግራይ ለኮይንስ ወይስ ሓቕሊ ብልጽግና ይዝኸውን ዘሎ እዩ ታጀንዳ ናይ ታደሰ ተጋድሎ ኸይዱ ኣብ መወዳእታው ሊጥ ዝኸውን ድሕር ኮይኑ ሕና ከም ተጋሩ ንሓዝን ሓውና ስለ ዝኾነ ምንም ክንገብር ኣይንኽእልን
ናይ ታደሰ ተጋድሎ መወዳእታው ሊቅ ክኸውን ባዕሊ ሓሪቦ ንሕና ይኮንና ተጋድሎ ስልጣን ክህዮም ናብ ክብሪ ናብ ወንበር ኮበቀዩ ምራሕ ተባሂሉ ካብኡ ግን ናብ ግንባር ተጋቢኡ ሸይን ክህዝብል ኮይኑ ይቅርታ ንጥቃል ከምኡ ይገብር ስለ ዘሎ መወዳእቱ ባዕሉ ኣበላሽዎ ኣሎ ሓላፍነት ዝወስዱ እውን ባዕሊ እዩ ንሕና ተጋሩ ይኮንና ካብኡ ብካልኣይ ደረጃ ዘልዕሎ ናይ ዓመፅ ጉዳይ እዩ ኣብቲ መግለፂ እስኪ ኩራት ታዘብቲ ነቲ ታደሰ ወረደ መግለፂ ዝሃቦ መልሲ ዝብል ዘሎ እስኪ ሓሳብ ታሊክሞ ዝብሎ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም ኣብ ዘለኻ እስኪ ናይ ዶክተር ደብረጽዮን ብዛዕባ ኣክሱም ዝብሎ ሓንቲ ቪድዮ ላሪና ንመለስ ኣክሱም መስጊድ ዘይተሰርሐ ለካ ሕዚ ንሕና ሕዚ ኢና ንሰርሕ መስጊድ ታሁን ዘይተሰርሐ ኩሉ መዓት 100 ዓመታት 1000 ዓመታት እንወለ ካሊድ ድማ ናይ ባዕሉ ታሪካዊ ነገር ድማ እኒሄ ማለት እዩ እስኪ ኩራት ታዘብቲ ዶክተር ደብረጽዮን ብዛዕባ ኣክሱም መስጊድ ብስራሕ እዩ ሓሳብ ይህብ ዘሎ እስከ ሓሳብ እንታሊኩም ሓሳብ ኣብ ቦታ ኮመንት ክትገልጹ ትኽእሉ ኢኹም ኩራት ታዘብቲ ናይ ሎማንቲ ቪድዮና ዞም ይመስሉ ነይሮም ኣብ ወጻሊ ከምዚ ዓይነት ቪድዮታት ይዘልኩም ንክመጽእ ነዚ ቻናል እዚ ኩልኩም ሰብስክራይብ ጋር ከይትርስዑ ኩራት ታዘብቲ